مجموعة نزل كنزي لايكنا سبسكرايب نقول أي تصعو لما عن برنامج جافا سكريبت فور إندوك ماتيف لذي عملت ناي دمو سرحتنيات دمت على مقمات فور إن تتعاملنا مع مثالي نزك مثلا ماتيف نرجع عن أوتبوت مثلا ماتيف إذا بنا بزحت عن ساعتين من كسر على عشرة دوزي نعتم على عشرة زخونة فور إندوك تتعاملنا ماتيف على دمت كنزي مثلا ماتيف لذي كم شرح كان جمرنا كاتب نزي إكس ندمو بقلب بلا لما كريكم ماتيف سلزي جافا سكريبت بتعمل سنة بترين الكمبيوتر ساينس نا إلكتريكال إند كمبيوتر إنجينير نا أي تيمام تماصات بتعمل سنة سلزي فايل أتمو أو زي فايل أتي جافا سكريبت فور إن لوب يدمو انتهى توا قريب بيت ملكع مسوا حسب نشيكاو فولدري أنا قد أهونو يا هنا عارف فولدر مقطع لهم شغل بدي لهم فولدر ماتي كاوسا فايل نمي دوت html يلامو create فايل يلا replace يلازمو أبدأ تعالوا قدي shift plus 1 window 10 ماتي كاوزيا أو body section heading output heading وكحزنيو h2 أبدأ اسكنت اللينو ماتي جافا سكريبت for in loop زي أو سكريبت تاج يتكلم زي فورمولا يقدرين سكريبت تاج يتكلموا انتر هو declaration كذا هاي لما عندنا يتمهروا objectنا student خانة سطح مع student مجمع جن أدمي declaration قرنا object information automatic object information objectنا student لنا student equals to after in loop كمثلنا object نخلد calibration كدون زيف انتو ماتس سيانتكس ماتي وقع فورمول ايزي أنا سوزي نيم تيدا نيم انشي وامتس ناتتم هايسم تمثالي مولد خوينو أو زي أثناء information ماتي ناتتم هاي سمون مولد خوينو نشي سيكس أتوقع ميل تخوينو ميل سوري نشي سيكس ماتي سكشن وصلتخوني شكرا دي كتشن يدلي حادث لنايو سكشن 1 تنا ماتي زي كوما تنا خلقا department كولن تتعاملنا نسلوزي electrical and computer engineering computer engineering personal information على المثالي يتسكدت wait خمسة حمشتي كيلوغرام تكون المثالي 8 كان
እሺ 8.7 ሴንቲሜትር ትሆን ማለት ነው። እሺ እዚ ናይ ስቱደንት ኢንፎርሜሽን እትና ኣለና ማለት እዩ። ካብኡ ምስ ኣትና ዲክላሬሽን ማለት እዩ። ዲክላሬሽን var bar keyword ንጥቀም ማለት እዩ። var keyword keywordና ንጥቀም ከለና ኣብ for in loop ክልተ ዓይነት ቫርያብል እና ኦብጀክት ኣለዉ። ንቫርያብልና int ኢልናዮ ንኦብጀክትና ከዓ x ካብኡ ኢንተር ንብሎ syntax እዚኣ ጉግል ኣትየ ከሪድኩም እዚ ራን ዝገበርናዮ ዓንኬል እዩ። ምሳሌ እዚኣ javascript for in loop syntax አለ ፕሮግራሙ እሺ for in loop እሺ syntax ማለት ፎርሙላ ማለት ይባላል። በቃ syntax ያ syntax for bracket variable in object variable ማለት እንደወልናዮ እዚ ማለት እዩ። እንደወልናዮ እዚ variable ያ ኦብጀክት ከዓ x ማለት እዩ። ስለዚ እዚኣ እዛ syntax እዚኣ ብፎርሙላ ተፃሕፈ ዘለኹ ተዓዘቡ። እዚኣ ተገባም ሲኩም for bracket variable in object student ማለት እዩ። in student أو كاليبريس كفتمو كذا statement ማለት አፍተለቀኩም هذا statement ነው ይጽፍ ማለት statement ላይ x imply ገበርለይ ማለት እዩ። ማለት እዚ ኔም ኢሉ ሙሉ ክሊንት ሆን ተጥቀሚና ማለት እዩ። x is equals to ምን እናቅምጠለይ ናይ ኢንቫሪያብል ማለት እዩ። ስለዚህ student ስኩዌር ብራኬት ኣብዚ ማለት x ና ምን እናቅምጠለይ ኢኩቫለንት ቫልዩ is equals to ና n ቫሪያብል ማለት እዩ። ሽካው output display መግበር ከዓ document dot write ንጥቀም ማለት እዩ። document dot write bracket n concatenate is equals to imply ያዚያ እሺ ፕላስ x concatenate ማለት እዚያ n is implies ክበርለይ ማለት እዩ። x bracket ኢንተርግመንት ክነረኩም እዚኣ ኢምፕላይ እያ ናይ ኤን ኢምፕላይ ኤክስ ገበረለይ ማለት እስከዚኣ ማለት ኤን ማለት ኤክስ ኢምፕላይ ግበር ተሎ ማለት ለምሳሌ ኤን እንተይልናዮ ኤን ቫሪያብላት ዞም እዚኦም እዮም ዞም ኦብጀክት ፕሮፐርቲ ይባሃሉ ሙሉ ሲክስ ይኹም ከለርዎም ዝተፈላጠፉ እዮም ባይ ዘ ወይ እቶም ከለራት እንታይ እዮም ቫሪያብል እዮም ኤን ማለት እዩ ኔም በከለሩ ጻዕዳ ከለር ጽሑፍ ነው ማለት ሲክስ ሴክሽን ዲፓርትመንት ዌይት እና ሄት ሩም ማለት ነው። እዚኦም ታም ቀጥታ ሶሪ እዚኦም ታም ቫሪያብል ማለት ኢምፕላይስ ምን ገበርለይ ንኤክስ ካታ ማለት ኢኩቫለንት ቫልዩ እዞም ብቀይሕ ተጻሕፉ ነው እዚኦም እንታይ ይባሃሉ ንኤክስ እዮም ወይ ከዓ ኢኩቫለንት ቫልዩ ማለት ሙሉ ዝብል ሜል ኤሌክትሪካል ኤንድ ኮምፒውተር ኢንጂነሪንግ ዝብል
እና 55 ኪሎ ሜትር 1.7 እዚ ከዓ ሪኢኹም ኣፈላላይ ዋላ ኣለዎ በዓል ማለት ወፍቲ ከለር ማለት እዩ። እሺ እዚኦም ማለት እዩ ኤክስ ኢምፕላይ ኤክስ ካብዚ ብሬክ ጠቅማኛ ትምህርቲ ሓድሽ መስመር ክፅሕፍለይ ማለት እዩ። ንኣብነት ኔም ኢሉስ ሙሉ ተይሉ ሴክስ ኢሉ ከዓ ሜል ኣብ ሓድሽ ላይን ክፅሕፍለይ መፅተይ ማለት እዩ። ስለዚ ሴቭ ንገብርና እሺ ኢቨን ኢን ኤክስፕሎር ፋይል ይላኛሁ እሺ ሶሪ እሺ አውትፑትና ይመጻን እዚ ይመጻሉ ምክንያት ቼክ ንገር ማለት እሺ መጀመሪያ ዝቀጥልና ከዚህ በላይ ስለሆነ ኮቴሽን ማርክ ተጠቅመን ደግሞ ኮቴሽን ማርክ ተጠቅመን ቁጥር ቫሪያብል ስለለው ምናልባት እሺ ቫሪያብል ዲክሌር አገኘ ኢን ኤክስ ዲክሌር አገኘ ፎር ኢን እሺ ስቱደንት ሲቪን ዶክመንት እዚህ ሲቪን ንገርና እሺ ጎን ገና ነው ካጀ ፍሬሽ ንገረስኪ ከረም ሀዝ መጥለ ማለት ነው ንቆጽ ኮቴሽን እንትን ተቀምና ግን ቫሪያብል ስለው ከዛምት ወይትናስ 55 ኪሎ ሜትር ነው ያለው ሙጺ ማለት ስለዚህ ኣብዚ ሀዝ መጽ ኔም ሙሉ 6 ሜል እዚ አንት ሰዓት ነው ወርክ ሲክሪ ሴክሽን 1 ዲፓርትመንት ኤሌክትሪካል ኤንድ ኮምፒውተር ኢንጂነሪንግ ወይት 55 ኪሎ ግራም ሂት 1.7 ሴንቲሜትር እዚ ሜል ተሳክሎ ሞዚ እሺ እዚ ተሳክለለይ እሺ هل وهنا ريفرش كلام هالمعلومات بس يعني سوري سوري جوه سيف هذا ريفرش كلام بس يعني سوري ريفرش اوه عندنا كنترول اس تي شغال عندي اوكي انتني سوري نبوينا ماشي جوجل كلاس انا اوز مجمرك ودني انا ماشي في مسكور كان جوجل هذا ماشي هذا هم رمات ماشي مسكوا زي ايميل تستاخذ عليهم ميل ናኛ ስለዚህ ከም ዝመጽናኛ ማለት ከም ዝገመም መሳተና ኢምፕላይስ ተጣይማ ኮነ ዳታ ከመጽና ከሎ ናይቲ ዳታ ብጎን ዝተጻሕፈ ብዙሕ ከም ዚዓንት ንሰርሕ ንኽእልና ማለት ስለዚህ ካስ ከዓ ከምቲ መጀመርያ ረኣናዮ ኣብ ሓደ መስራት ዝርከቡ ሰራሕተኛታት ምርቆፆም ብፎር ኢንዶክተር ተጠቒምና ከመይ ንሰርሕ ንብል ማለት እዩ ስለዚ ኤክስ ክላሞ እንደገና ሓድሽ ፋይል ከፍት ፋይል ኔም እዚ Java JavaScript for in loop 2 ياتو معناتو وان يعني انتر تواريا ديسكتوب او فولدرهم نسكر عن فولدري es on vs تلا ياخذهم دوت HTML ما تكريت فايل او replace yes shift plus 1 شي زيا heading 2 ماتي انتو output title بمثالي ماتي Java script for
in loop 2 عنده 1 سرحنا سنرنا كوزي سكريبت يتقن سكريبت جافا سكريبت سنة جافا سكريبت بنتقن قدني انتر كو information object information نقطة مجمرة نايتم شرحنا دموزم نقطة مثال يزيد هنا نتكلمني كوبي غيره كوبي كوبي زين كونتر بلس بيدا يقرأ ماتي زي information ناتو object information اتنيهو زي كيبني بازو واحد مسرات دي عينة داتا كباركم صدهم بقى ساعتهم فرق إنك تتعلمهم تغالى دمر نايتهم سرحنيات تسرحوا ماتي زي given data ስለሆነ እዩ ካብ ወርድ እንትን ነብራ ላብዚ ኮፒ ፔስት ገይረን እዮም ማለት እዩ እዚ given እዩ ማለት እዩ ዝተዋህየኩም ኢኹም እዚ ምስ ተዋህየኩም ኢኹም ጠቕላላ ድምር ፎር ኢን ሉፕ ዝሰርሑ ማለት እዩ ስለዚ ስክሪፕት ምስ ከፈትኩ ኣብዚ ዲክላሬሽን ኣሎ ማለት እዩ ቫር ዝበሃል ኪወርድ ዲክላሬሽን ይጥቀም ማለት እዩ ከም ሲ ፕለስ ፕለስ ንጥቀም ከለና ኢንት ማለት ንጥቀሞ እዚ እውን ቫር ዲክላሬሽን ማለት ስለዚ ኤን ኦብጀክት ኤን ኮማ ኤክስ ሴሚኮሎን ወይ ከዓ ጠቕላላ ድምር ስለሆነ ጠቕላላ ድምር እውን ሴቭ ንገብራ ማለት እዩ እሺ ቶታል ሰም ማለት አንደር ብሬክ እንጥቀምና ብሓደ እዮም ማለት ቶታል ሰም ማለት እዩ እዚ ኮለስቱ ዜሮ ካብ ዜሮ ይጅምር ማለት እዩ እሺ ካብኡ ላበና ንኸድ ሳይንቲክስ አንትሪእና ኢና ለውጥ የብሉ ስለዚ ዲክላር ምስ ገበርና ላብ ሳይንቲክስ ማለት ፎር ብራኬት ኢን ኦብጀክት ማለት ኢን ከዚ ሳላሪ ደሞዝ ናይ ስራሕ ንሰርሕ ማለት እዩ ሳላሪ ወፂና ካሊብሬስ ሃፍት ኢንተርኔት እዚኣ ስቴትመንት ማለት እዩ ስቴትመንት ኤክስ እዚ ኳስ መጀመር ኢምፕላይ ገበርና ይኦጎ ኢምፕላይ ምግባር ኤክስ ኮለስቱ ሳላሪ ብራኬት ኮለን ከዚያ ካት እዚኣ ኢምፕላይስ ምግባር እያ ከምቲ ናይ ዝረኣና ናይ ተምሃሮ ዲፓርትመንት እና ሴክሽን ምናምን ዝብል ማለት እዩ ኢምፕላይስ ምግባር እያ እዚኣ እዛ ፎርሙላ እዚኣ ማለት እዩ ከዓ እዚኣ ቶታል ሰም ከዓ ቶታል ሰም ድምር ናይቶም ቫርያብል ንክመፅለይ ትኮን ቶታል ሰም ፕላስ is equals to total sum plus equals to salary name and item variable salary ማለት square bracket co semicolon እዚኣታ total sum plus ማለት ናይቶም ሰራሕተኛታት ደሞዝ ደምረለይ ማለት እስካብ መወዳእታ ደምረለይ ማለት ፕላስ ማለት እያ ብለይ ፕላስ ኣሚጥና ግን ይመፅልና ስለዚ ኣካል ከዓ አውትፑት ዲስፕሌይ መግበሪ ዶክመንት ዶት ራይት ደግሞ ዶክመንት ራይት ብራኬት መጀመሪያ እንታይ ገበርና ንእስቲ ኤን ኮንካትኔት ሶሪ is equals to imply ማለት ነው ኢምፕላይ ማለት ነው ፕላስ ኤክስ ኮንካትኔት ኣሓድሽ ላይን ንፅለይ ማለት ነው ብሬክ ንጥቀም ዘለና ኣሓድሽ መስመር ክፅሕፈለይ ንእስቲ ሶሪ ኢንድ ማለት ነው እዚኣ ሴሚኮሎን እዚ ብሬክ እዚ ካብዚ ናብዚ ዘሎ ኣሓድ ይስራሕ ማለት እዩ ካሊብሬስ ወፅአ ከዓ ጠቅላላ ቶታል ሰም ኣውትፑት ንክገበረለይ ማለት ወፅአ ካቱ ካሊብሬስ ወፅአ ማለት እዩ ቶታል ሰመይ ንጎይኑ ክሰርሐለይ ማለት እዩ ዶክመንት ዶት ራይት እዚ ባዩ እዚ ኣውትፑት ዲስፕሌይ መግበሪ ኣብ
ፓርት2 ኣብ ጃቫስክሪፕት ኣብዚ ቻናል እዚ ናተይኹም ፓርት2 ማለት እዩ። ፓርት2 ኣለኩም ብደንቢ ማለት እዩ። ናይ ጃቫስክሪፕት ኣውትፑት ዲስፕሌይ መግበሪ ማለት እዩ። ካብዚኣ ብራኬት ኢላ እሞ ኮንግሬስ ይጥቀም ቶታል is equals to total is equals to is ምጣም ፈሪሁም ፕላስ ምጣም ፈሪሁም total is equals to ማለት total is ማለት total sum እዚያ ስም ክንጥቀም ካው ሴቭ ምስገርና ዜና አንተ አውትፑት ነው አዝገና ኤክሰሽን ኮረጅማ ዜና አንተ ይጥታ የመጻን ችግር እንትን ገበረ በዚህ እሺ አብያሳት ኮሮ ራይት ክሊክ ኮሮሞ ሪቫል ኢን ፋይል ኤክስፕሎረር ክሊክ ኮሮ ያ ማለት ከዛ ዳብል ክሊክ ወይም ሐዚ ጃቫስክሪፕት ፎር ኢንሉክ ማለት ናይቶም ሓታት እንትን ተምጽናዩ እሺ ማዕረግ ጎርምና ጎን ጎርሞ እሺ ጎን ጎርሞ ኮንቸና እስቲ እሺ ሐዚ ናይቶም ሰራሕተኛታት ስም መውዚ ለኩም ደሞዝ እንኳን በቀድሞ የለ ማለት ሙሉ 10,000 አብርሃ 10,000 ሙሉጌታ 30,000 ገብረስላሴ 40,000 መብራህቱ 50,000 አለም 60,000 ከበድ 70,000 ሀፍቶም 80,000 ማራቸው 90,000 ብርሃኑ 100,000 ጣዕላ ድምሮ 550,000 ማለት እዩ የጣዕላ ድምሮ ምጽናኛ ማለት 55 መጽቃ ቼክ መጋር ንኸሪና ካልኩሌተር ለምሳሌ ዚስ ካልኩሌተር ይልሙ ካልኩሌተር ቼክ እንዳሐገረ ደሬ ማለት እዩ ለምሳሌ 10,000 ماشي كدمر 10,000 كدمر 3,000 كدمر 14,000 كدمر 5,000 كدمر 6,000 كدمر 7,000 كدمر 8,000 كدمر 9,000 كدمر 100,000 እዚህ ኮንቴክስት ወይም 550,000 ማለት ስለዚህ ፕሮግራማት ፍቅሪማት ቼክ ነገር ማለት ያ መሰለኝ 550,000 ማለት ስለዚህ ኩራት ተኸታተልተይ ላይክ እና ሰብስክራይብ አይተወስዑ ኣጸል በኻልእ ፕሮግራም እስከንረኸብ ደህና ጽንሑ ቻው